ዕዙዝ ሰላምታና ተቐበሉ ንፈለና ብምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 29 ግንቦት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብቕርቢ ዝዕድም ሰዓትኩም ጸንሕ ሚካኤል ሓድጉ። ፈለማ ግን ብቅነጥብታቱ እፍልም። ሚኒስትሪ ጥዕና ኣብ 34 ዓመታት ናጽነት ዓበይቲ ዓወታት ከም ተጓናጸፈ ሓቢሩ። ሃገራውያን ጋንታታት ኩዕሶ እግሪ ኤርትራን ኒጀርን ኣብ ኣስመራ ምሕዝነታዊ ግጥም ኣካይደን። ማሕበረ ኮማት ኤርትራውያን ኣብ ወጻኢ መበል 34 ጽምብል ናጽነት ኣብዒሎም። ኣብ ዜናታት ወጻኢ፣ ብሪጣንያ ኣብ ዞባ ኣርክቲክ ሰራዊት ብቐዋምነት ከተዋፍር ከም ትኽእል ኣሚታ። ሕቡራት ኢማራት ዓረብን ኤውሮጳዊ ሕብረትን ኣብ ስምምዕ ነጻ ንግዲ ዘተኮረ ዝርርብ ኣበጊሶም። ቱርኪ፣ ኣዘርባይጃንን ፓኪስታንን ኣብ ዝተፈላለየ ጽላታት ክተሓጋገዛ ዘኽእለን ስምምዓት ተፈራሪመን። ዝርዝር ዜና። ሚኒስትሪ ጥዕና ኣብ ዝሓለፈ 34 ናይ ናጽነት ዓመታት መደባት ምክልኻልን ፍወሳን ሕማማት ምስፋሕን ምምዕባልን ኣገልግሎት ጥዕና፣ መደባት ክታበት፣ ምትእትታው ዘመናዊ መሳርሒታትን ምምዕባል ዓቕሚ ሰብን ዓበይቲ ዓወታት ከም ተጎናጸፈ ሓቢሩ። ጋዜጠኛ ዳኔት ገብረህይወት ዘዳለቶ ዜናዊ ጸብጻብ ይስዕብ። ሚኒስትሪ ጥዕና ኣብ ዝሓለፈ ናይ ናጽነት ዓመታት ጥዕና ሕብረተሰብ ንምውሓስ ብዝተኸተሎ ስትራተጂ ዓበይቲ ዓወታት ከም እተጎናጸፈ ብምኽንያት መበል 34 ዓመት ናጽነት ገሊጹ። ኣገልግሎት ጥዕና ብገዚፍ መንግስታዊ ድጎማ እዩ ዝካየድ ዝበለ ግዝያዊ ዳይሬክተር ህዝባዊ ጥዕና ዶክተር ዓንደብርሃን ተስፋጽዮን፣ ህዝቢ ጥዕንኡ ዝተሓለወ ክኸውን ኣብ ምክልኻል ሕማማት ብምትኳር ውጽኢታዊ ስራሕ ይሰላሰል ከም ዘሎ ሓቢሩ። መንግስቲ ኤርትራ ብቑዕን ኣፍራይነት ዘውሕስን ኣገልግሎት ጥዕና ንነፍሲ ወከፍ ዜጋ ንምቕራብ ዝዓለመ ፖሊሲ ጥዕና ኣብ 2020፣ ስትራተጂካዊ ውጥን ድማ ካብ 2022 ክሳብ 2026 ብምስኣል ይነጥፍ። ብዓቢኡ ድማ ንሸቶታት ዘላቒ ልምዓት ምስ ቀዳምነታት ኣገልግሎት ጥዕና ከም ዝሳነ ብምግባር ብዕቱብ ይሰርሓሉ ከም ዘሎ ዶክተር ዓንደብርሃን ኣብሪሁ። ዶክተር ዓንደብርሃን ኣስዒቡ፣ ክትትል ነብሰ ጾራት ኣብ ትካላት ጥዕና ብሃገር ደረጃ ናብ 99.5 ሚእታዊት፣ ቁጽሪ ኣብ ትካላት ጥዕና ዝሓርሳ ኣዴታት ድማ ካብ 21 ሚእታዊት ናብ 83.5 ሚእታዊት ክብ ከም ዝበለ ኣነጺሩ። ብዘይካዚ ኣብ ምትእትታው ሓደስቲ ክታበታትን ንዝጸንሐ ኣብ ምስፋሕን ብዝተኻየደ ጻዕሪ ሸፈነ ክታበት ናብ 98 ሚእታዊት ክዓቢ እንከሎ፣ ብሰንኪ ዓሶ ዝስዕብ ዝነበረ ሞት ብልዕሊ 99 ሚእታዊት ከም ዝነከየ ገሊጹ። ሓላፊ ክንክን ጥዕና ዶክተር ጎይትኦም መብራህቱ ድማ፣ ሸፈነን ዝርግሐን ኣገልግሎት ጥዕና እናሰፍሐን እናዓበየን ብምምጽኡ፣ ኣስታት 60 ሚእታዊት ካብ ህዝብና ኣብ ውሽጢ 5 ኪሎ ሜትር ወይ ድማ ኣብ ውሽጢ ናይ 1 ሰዓት ጉዕዞ ኣገልግሎት ጥዕና ኣብ ዝረኽበሉ ደረጃ ተበጺሑ ከም ዘሎ ሓቢሩ። ምስፋሕን ምምዕባልን ኣገልግሎት ጥዕና ብዓይነትን መጠንን ማእከላት ጥዕና ናብ ኮማዊ ሆስፒታላት ክብ ምባል፣ ሕክምና ካንሰር ዝወሃበሉ ክፍሊ ምዕባይ፣ ከምኡውን ኣገልግሎት ስኒ ምምዕባል ገለ ካብቶም ዝስርሓሎም ዘለዉ መደባት ምዃኖም ዶክተር ጎይትኦም ገሊጹ። ንምምዕባል ዓቕሚ ሰብ ብዝምልከት ድማ ሚኒስትሪ ጥዕና ሞያውያን ኣብ ምፍራይን ደረጃ ትምህርቶም ንምብራኽን ብዕቱብ ከም ዝሰርሕ፣ ጎድኒ ጎድኒ እውን ዘመናዊ መሳርሒታት ንምዕጣቕ ምስ ናይ ወጻኢ ክኢላታት ተመክሮ ንምልውዋጥ መደብ ኣውጺኡ ይነጥፍ ከም ዘሎ ኣብ ሚኒስትሪ ጥዕና ሓላፊ ምምዕባል ዓቕሚ ሰብ ዶክተር ብርሃነ ደብሩ ኣረዲኡ። ናብ ካልእ ዜና ምስ ንሰግር፣ ዜና ስፖርት። ሃገራውያን ጋንታታት ኩዕሶ እግሪ ኤርትራን ኒጀርን ብምኽንያት መበል 34 ዓመት ጽምብል ናጽነት ኤርትራ ኣብ ስታድዮም ኣስመራ ክልተ ምሕዝነታዊ ግጥማት ኣካይደን። ብ26 ግንቦት ኣብ ዝተኻየደ ቀዳማይ ግጥም ክልቲኦን ሃገራውያን ጋንታታት 0 ብ0 ክፈላለያ ከለዋ፣ ትማሊ 28 ግንቦት ዝተኻየደ ካልኣይ ግጥም ድማ ብዓወት ሕርይቲ ጋንታ ኒጀር 1 ብ0 ተዛዚሙ። ሕርይቲ ጋንታ ኤርትራ ድሕሪ ነዊሕ ዓመታት ኣብ ውድድር ብምላሳ ብዘርኣየቶ ቁመናን ዕጉባት ኢና ዝበለ ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት፣ እቲ ግጥም ደረጃ ብቕዓትና ክነንጸባርቕ ብተዛማዲ ድማ ኣቃውማ ካልኦት ሃገራት ንምፍላጥ ሓጋዚ ከም ዝኾነ ኣረዲኡ። ካብ ሓላው ልዳት ጀሚሩ ኣብ ተኸላኸልትን ኣከፋፈልትን ዝነበረ ሚዛን ብምምጓስ ኣብ ምጥቃዕ ንዝተራእየ ሕጽረታት ብዕቱብ ክስርሓሉ ምዃኑ ኣብሪሁ። ዳይሬክተር ቴክኒክ ሃገራዊ ፌደሬሽን ኩዕሶ እግሪ ኤርትራ ኢንስትራክተር ዳንኤል ዮሃንስ ብግዲኡ፣ እቲ ግጥማት ንኣፍቀርቲ ኩዕሶ እግሪ ባይታን ኩነታትን ፈጢርካ ንምእካብ ምስሊ ሃገራዊት ጋንታ ኤርትራ ንምጉላሕን ንምልላይን ከምኡ ድማ ኣሰልጠንትን ተጻወትን ዝፍተኑሉ ዕድል ኣብ ምፍጣር ኣገዳሲ ምንባሩ ሓቢሮም። ኣብ ቤት ትምህርቲ ሕርሻን ቴክኒክን ሓጋዝ ብተምሃሮ ዓውዲ ስነ ኣትክልቲ ኣብ ክንክን ኣዝርእትን ኣሕምልትን ዝተኻየደ ፍሉይ ምምርማር ውፅኢት ስለ ዝተረኽቦ ሓረስቶት ተረባሕቲ ክኾኑ ጻውዒት ቀሪቡ። እቲ ካብ ኣዝርእቲ ኣብ መሸላን ብርቱግን ካብ ኣሕምልቲ ድማ ኣብ ባምያ ዝተገብረ ምርምር ሓረስቶት ብልምዲ ክጥቀሙሉ ዝጸንሑ ኣገባብ ኣዘራርኣ ንእቶታውነት ብኣሉታ ክጸልዎ ስለ ዝጸንሐ ነዚ ብምልዋጥ ምህርቲ ንምስሳን ዝዓለመ እዩ። ብመሰረት ርኽበት ናይቶም ተምሃሮ ንወቕትን ኩነታትን ማይ ኣብ ግምት ዘእተወ ኣዝርእቲ ኣብ ማይ ኣሊኽካ ወይ እውን ብማይ ሓጺብካ ድሕሪ 10 ሰዓታት ክትዘርኦም ከለኻ ምህርቲ ካብ 10 ሚእታዊት ክሳብ 40 ሚእታዊት ከም ዝዓቢ ተረጋጊጹ ኣሎ። መምህር ቴድሮስ መኮንን ኣብ ዝሃቦ መብርሂ እቲ ኣብ ክንክን ኣዝርእትን መሸላ ብልቱግን ባምያን ዝተኻየደ መጽናዕቲ ኣብ ምስሳን ምህርቲ ብዓይነትን መጠንን ዓቢ ብልጫ ስለ ዘለዎ ሓረስቶት ተረባሕቲ ክኾኑ ተላብዩ። እቲ ኣስታት 5 ኣዋርሕ ዝወሰደ መጽናዕቲ ክንክን ዝተገብረሉ ዘርኢ ካብቲ ክንክን ዘይተገብረሉ ቀልጢፉ ብምብቋል ንዘጓንፍ ሕጽረት ማይ ከም ዝጻወር፣ ንጻህያይ ከም ዝሕምቖ፣ ምህርቲ ሓረስቶት ከም ዝዓቢ፣ ከምኡ እውን ኣብ እዋን ጻህያይን ካልእ ንጥፈታትን ምቹእነት ከም ዝፈጥር መምህር ቴድሮስ ብተወሳኺ ሓቢሩ። ሓላፊ ቤት ትምህርቲ ሕርሻን ቴክኒክን ሓጋዝ መምህር መልኣከ ብርሃነ ብወገኑ፣ ኣብቲ ትካል ዓመት መጸ ብተምሃሮ ዝካየድ ምርምራት ውጽኢት ይርከቦ ከም ዘሎ ብምሕባር፣ ሓረስቶት ምስ ሰብ ሞያ እናተላዘቡ እቶታውነቶም ዘዕብይሉ መዳያት ክፈጥሩ ጸዊዑ። ማሕበረ ኮማት ኤርትራውያን ኣብ ኡጋንዳ፣ ኢጣልያ፣ ሽወደን፣ ኖርወይ፣ ዴንማርክን ፊንላንድን ከምኡ እውን ሎስ ኣንጀለስ ሕቡራት መንግስታት ኣሜሪካ መስመርና ደርዕና ብዝብል ቴማ መበል 34 ጽምብል ናጽነት ኤርትራ ብዝተፈላለየ መሰናዶታት ኣብዒሎም። ብመልክዕ ጸብጻብ ንዝተዋሃደ ትሕዝቶ ጴጥሮስ መንግስ ከቕርቦ እዩ። ብ23 ግንቦት ኣብ ካምፓላ ኡጋንዳ ኣብ ዝተኻየደ ልዕሊ 2000 ዜጋታት ዝተሳተፍዎ ጽምብል፣ ኣምባሳደር ኤርትራ ኣቶ መሓመድ ሱሌይማን ኣብ ዘስምዖ ቃል፣ ናይ ሎም ዓመት ቴማ ነቲ ንቃልሲ ህዝቢ ኤርትራ ዘዐወተን ኣብ ምዕቃብ ሉዓላውነትን ምምካብ ኩሎም ብድሆታትን ዘይንደል ደርዒ ኮይኑ ዘገልገለ መትከል ዘዘኻኽር ከም ዝኾነ ብምጥቃስ፣ ንመንግስትን ህዝብን ኤርትራን ንጀጋኑ ሓይልታት ምክልኻልን ዮሃንኡ ገሊጹ። ናይ ሎም ዓመት ጽምብል በዓል ናጽነት ኣብ ኡጋንዳ መንእሰያትን ቆልዑን ብብዝሒ ብዝተሳተፍዎ ስፖርታዊ ውድድራት፣ ቁሸት ህጻናትን ስነ ጥበባዊ ፍርያትን ደሚቑ ምንባሩ እቲ ዝበጽሓና ሓበሬታ ኣፍሊጡ። ኣብ ሪፓብሊክ ኢጣልያ ድማ ኣብ ከተማታት ሚላኖ፣ ቦሎኛ፣ ፊረንሰ፣ ቶሪኖ፣ ብሬሽያ፣ ናፖሊ፣ ፓሌርሞ፣ ፓዶቫን ፓደርኖን ዝነብሩ ዜጋታት ብ25 ግንቦት በብወገኖም ምዕሩግ ጽምብላት ናጽነት ኣካይዶም። ኣብ ከተማ ሚላኖ ኣብ ዝተኻየደ ብዙሓት ኤርትራውያንን ዕዱማትን ዝተረኽብሉ በዓል፣ ጠቕላሊ ቆንስል ኤርትራ ኣብ ሚላኖ ኣቶ ተኽለሰንበት ኢማም ንትርጉም ናጽነትን ንዝኽራ ዝግበር ከብካብን ዝምልከት መደረ ኣስሚዑ። እዚ ከምዚ ኢሉ እንከሎ፣ ኣብ ዝተፈላለያ ከተማታት ሽወደን፣ ኖርወይ፣ ዴንማርክን ፊንላንድን ዝነብሩ ኤርትራውያን መስመርና ደርዕና ብዝብል ቴማ ኣብ ዝወደብዎ ብምዕሩግ መሰናድኦታት ዝተሰነየ ጽምብል፣ ሓድነቶም ብምድልዳል መኸተኦም ንምሕያልን ዝወጽእ ሃገራዊ መደባት ንምትግባርን ዘለዎም ድልውነት ኣረጋጊጾም። ብፍላይ ብ24 ግንቦት ኣብ ስቶክሆልም ኣብ ዝተኻየደ በዓል፣ ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ መሓመድ ስዒድ መሓመድ ዓሊ ኣብ ዘስምዖ ቃል፣ ዘለናዮ መድረኽ ናይ ልምዓት ስለ ዝኾነ፣ ንቑሕን ውዱብን ዓቕምን ኣበርክቶን ዜጋታት ኣገዳሲ ከም ዝኾነ ኣስሚርሉ። ኣብ ሕቡራት መንግስታት ኣሜሪካ ኣብ ሎስ ኣንጀለስን ከባቢኣን ዝነብሩ ኤርትራውያን ኣብ ዝወደብዎ ብባህላዊ መደባት ዝተሰነየ ጽምብል፣ ኣብ ወጻኢ ዝተወልዱ ቆልዑ ንኹለን ብሄራት ኤርትራ ወኪሎም ብዘቕርብዎ ምርኢት ባህላዊ ኣልባሳትን ትልሂትን ዝያዳ ደሚቑ ከም ዝነበረ ካብቲ ቦታ ዝተላእከ ጸብጻብ የነጽር። ኣብ ንኡስ ዞባ ሽዕብ ብኣብነታዊ ሓረስታይ ዓብደላ ስወይልሕ ኣብ 1994 ዝተጀመረ ፈተነ ልምዓት ተምሪ ዘተባብዕ ውፅኢት ስለ ዝተረኽቦ ብዓይነትን መጠንን ንምምዕባሉ ይስራሕ ኣሎ። ብመንግስትን ሚኒስትሪ ሕርሻን ብዝተገብረሉ ምትብባዕን ዝተዋህቦ ምኽርን ተሓጊዙ ኣብ 5 ሄክታር ብ400 ገረብ ተምሪ ዝጀመሮ ልምዓት ተምሪ ኣብ 2024 እቲ ዝለምዕ መሬት ኣስታት 48 ሄክታር፣ ብዝሒ ኣግራብ ድማ 2500 ከም ዝበጽሐ ዝጠቐሰ ኣቶ ዓብደላ፣ ናብ 5000 ኣግራብ ክብ ንምባሉ ኣብ ቀጻሊ ጻዕሪ ከም ዝርከብ ኣፍሊጡ። ልምዓት ተምሪ ብክሊማ ተሓጊዙ እኹል ማይ ምስ ዝረክብ ሓንቲ ገረብ ካብ 50 ክሳብ 80 ኪሎ ግራም ምህርቲ ክትህብ ከም እትኽእል ብምንጻር፣ ድሮ ፍርያቱ ክሳብ ዕዳጋታት ኣስመራ፣ ባጽዕ፣ ጊንዳዕን ካልኦት ከተማታትን ክበጽሕ ክኢሉ ከም ዘሎ ኣገንዚቦም። ልምዓት ተምሪ ንምስፋሕ ብዝካየድ ዘሎ ጻዕሪ ሎም ዓመት 500 ኣግራብ ከም ተተኽለን 600 ተወሳኺ ንምትካል ምድላው ተገይሩ ምህላው እውን ብተወሳኺ ረድዩ። ኣብነታዊ ሓረስታይ ኣቶ ዓብደላ ስወይልሕ ኣብ መወዳእታ ኣብ ልምዓት ተምሪ ከይተሓጽረ ኣራንሺ፣ ዘይቱን፣ ለሚን፣ በርበረን ጥረታትን ንምልማዕ ምስ ሚኒስትሪ ሕርሻ ብቀጻሊ ምምኻርን መጽናዕትን ከም ዝርከብ ብምሕባር ኣማራጺ ጸሓያዊ ጸዓት ንምትእትታው እውን ይስራሓሉ ከም ዘሎ ገሊጾም። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ዓዲ ዃላ ንጽጉማትን ዘኽታማትን ዝኣልያ ስድራ ቤታት ነፍሲ ወከፈን ብዋጋ 10,000 ናቕፋ ኣጣይሶም። ሓላፊ እቲ ቤት ጽሕፈት ኣቶ ሰጊድ ስዩም ኣብ ዝሃቦ ሓበሬታ፣ ተጣየስቲ ብመንገዲ ምምሕዳራት ከባቢ ተለልየን ዝቐረባ ምዃኑ ብምሕባር፣ ኩነታት መነባብሮአን ኣብ ግምት ብምእታው ብዝመረጽኦ ዓይነት ከም ተጣየሳ ኣብሪሁ። ዕላማ እቲ መደብ ማሕበረ ቁጠባዊ ጸገማት ዜጋታት ምምሕያሽ ከም ዝኾነ ብምጥቃስ፣ ተጣየስቲ ስድራ ቤታት ብዝተገብረለን ደገፍ ህይወተን ንምቕያር ክሰርሓ ተላብዩ። እዚ ከምዚ ኢሉ እንከሎ፣ ኣብ ከተማ ዓዲ ቀይሕ ምስ ኣእምራውን ምዕባለናውን ስንክልና ዝነብሩ ዜጋታት ሓገዝ ተገይሩ። እቲ ብ27 ግንቦት ዝተዓደለ ሓገዝ ናይ ንዋት ምዃኑ ሓላፊ ማሕበር ኣእምራውን ምዕባላውን ስንኩላን ኣብ ንኡስ ዞባ ዓዲ ቀይሕ መምህር ኣንጎሶም ሰሎሞን ገሊጾም። ሓገዝ ካብ ዝተገብረለን ስድራ ቤታት ብወገነን ስለቲ ሓገዝ ምስጋና ብምቕራብ፣ ርእሰን ክኢለን ንካልኦት ኣብነት ክኾና ከም ዝጽዕራ ኣረጋጊጸን። ኣብ ንኡስ ዞባ ዓዲ ቀይሕ ኣብ ማሕበር ኣእምራውን ምዕባላውን ስንኩላን ዝተጠርነፉ 52 ኣባላት ኣለዉ። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ብሪጣንያ ቁጠባውን ጸጥታውን ረብሓታታ ንምውሓስ ኣብ ዞባ ኣርክቲክ ሰራዊት ብቐዋምነት ከተዋፍር ከም ትኽእል ኣሚታ። እቲ መደብ መዓስ ከም ዝትግበር ዘይገለጸ ሚኒስትር ምክልኻል ብሪጣንያ፣ ሃገሩ ገዚፍ ወፍሪ ክትገብረሉ ምዃና ሓቢሩ ኣሎ። ኪዳን ሰሜን ኣትላንቲክ ኔቶ ኣብቲ ዞባ ዘካየዶ ምንቅስቓሳት ኣሐይልዎ ከም ዘሎ ዝፍለጥ ኮይኑ፣ ብሰንኩ ጸጥታ ናይቲ ከባቢ ብኣሉታ ክጽሎ ከም ዝኽእል ናይ ቀረባ ተዓዘብቲ ከጠንቅቑ ጸኒሖም ኣለዉ። ነቲ ምንቅስቓስ ብዕቱብ ትከታተሎ ዘላ ሩስያ፣ ኣብቲ ዞባ ጸጥታውን ቁጠባውን ረብሓታታ ንምስማር ተወሳኺ ወተሃደራዊ ኣሃዱ ከም እተዋፍር ኣብ ዝሓለፈ ወርሒ መጋቢት ምሕባራ ዝዝከር እዩ። ዴንማርክ ብወገና ኣብ ዞባ ኣርክቲክ ናይ ልዕሊ 2 ቢልዮን ዶላር ወፍሪ ከም ትገብር ኣብ ፈለማ ናይዚ ዓመት እዚ ምጥቃሳ ይፍለጥ። ጸጥታን ድሕነትን ኣከባብን ዞባ ኣርክቲክ ንምውሓስ ኣብ 1996 ዝተኸተመ ኣህጉራዊ ስምምዕ በብእዋኑ እናተጣሕሰ ክመጽእ ምጽንሑ እዮም ጸብጻባት ዘረድኡ። ዞባ ኣርክቲክ ብዕቑር ባህርያዊ ጋዝን ነዳድን ሃብታም ምዃኑ እዩ ዝግለጽ። ሕቡራት ኢማራት ዓረብን ኤውሮጳዊ ሕብረትን ኣብ ስምምዕ ነጻ ንግዲ ዘተኮረ ዝርርብ ኣበጊሶም። ብመሰረት ሓበሬታ ላዕለዎት ሰብ መዚ ክልቲኦም ወገናት፣ እቲ ንግዳዊ ስምምዕ ኣብ ዝመጽእ ቀረባ ኣዋርሕ ክፍረምን ተግባራዊ ክኸውንን ከም ዝኽእል ተፈሊጡ ኣሎ። ኣብ መንጎ ክልቲኦም ወገናት ክፍረም ዝኽእል ንግዳዊ ስምምዕ፣ ኤውሮጳዊ ሕብረት ኣብ ወሽመጥ ዓረብ ዘለዎ ንግዳዊ ንጥፈታት ዘስፍሕ ምዃኑ ፕረዚደንት ኮሚሽን ኤውሮጳ ኡርሱላ ቮንደር ላየን ሓቢራ። ብዘይካዚ፣ እቲ ንግዳዊ መደብ ንሕቡራት ኢማራት ዓረብ ኣብ ሃገራት ኤውሮጳ ሰፊሕ ናይ ወፍሪ ዕድላት ክፈጥረላ ከም ዝኽእል ይእመት። ኣብቲ ጉዳይ ዘተኮረ ናይ ካልኣይ ዙርያ ዝርርብ ኣብ ዝመጽእ ወርሒ ሰነ ክካየድ ምዃኑ ሰብ መዚ ክልቲኦም ወገናት ሓቢሮም ኣለዉ። እዚ ከምዚ ኢሉ እንከሎ፣ ሕቡራት ኢማራት ዓረብን ኤውሮጳዊ ሕብረትን ኣብ ምምዕባል ተሓዳሲ ጸዓትን ቴክኖሎጂን ክተሓጋገዙ ምዃኖም ገሊጾም። ፕረዚደንት ኣሜሪካ ዶናልድ ትራምፕ ኣብ ልዕሊ እታው ፍርያት ኤውሮጳዊ ሕብረት ናይ 50 ሚእታዊ ተወሳኺ ቀረጽ ከም ዝውስን ድሕሪ ምግላጹ፣ እቲ ሕብረት ኣማራጺታት ንግዲ ከናዲ ከም ዝኽእል ክሕብር ጸኒሑ እዩ። ፕረዚደንት ትራምፕ ነቲ ውሳነ ኣብ ዝመጽእ ወርሒ ሰነ ከተግብሮ እኳ መዲቡ እንተነበረ፣ ብሓደ ወርሒ ከም ዘናውሖ ግና ይፍለጥ። ቱርኪ፣ ኣዘርባይጃንን ፓኪስታንን ኣብ ዝተፈላለዩ ጽላታት ክተሓጋገዛ ዘኽእለን ስሉሳዊ ስምምዓት ተፈራሪመን። እቲ ስምምዓት መራሕቲ ሰለስቲአን ሃገራት ብ28 ግንቦት ኣብ ከተማ ላቺን ናይ ኣዘርባይጃን ኣብ ዘካየድዎ ዋዕላ እዩ ተበጺሑ። ሰለስቲአን ሃገራት ኣብ ምክልኻል፣ ጸጥታ፣ ንግዲ፣ ጸዓትን መጓዓዝያን ዝርከብዎም መዳያት ብሓባር ከም ዝሰርሓ ኣብቲ ስሉሳዊ ዋዕላ ኣፍሊጠን። ከም ኣካል እቲ ስምምዓት ንሰለስቲአን ዘራኽብ ዘመናዊ መስመራት ንግዲ ንምውዳድ ከም ዝጽዕራ ሓቢረን ኣለዋ። ብዘይካዚ ሰለስቲአን ሃገራት ኣብ ዞባዊ ጸጥታ ብሓፈሻ፣ ምቅላስ ሽበራ ድማ ብፍላይ ከም ዝተሓጋገዛ ገሊጸን። ኣብቲ ርክብ ኣብ መንጎ ህንድን ፓኪስታንን ተፈጢሩ ዘሎ ወተሃደራዊ ምትፍናን ብሰላም ንምዕራፍ ኣብ ዝኽእል ጉዳይ ተዘትዩ። ሩስያ፣ ሰሜን ኮርያን ቻይናን ነቲ ፕሬዚደንት ኣሜሪካ ዶናልድ ትራምፕ ጎልደን ዶም ብዝብል ስያመ ዘበገሶ ግዙፍ ስርዓት መከላኸሊ ሚሳይል ናይ ምህናጽ መደብ ኮኒነን። እተን ሃገራት ነዚ ኩነኔ ዘቕርባ እቲ መደብ ኣዝዩ ሓደገኛ፣ ንዓለማዊ ምርግጋእ ዓብዪ ስግኣት ምዃኑ ብምውቃስ እየን። ሚኒስተር ጉዳያት ወጻኢ ሰሜን ኮርያ እቲ መደብ ንስትራቴጂካዊ ድሕነት ናይተን ወነንቲ ኒኩሌሳዊ ኣጽዋር ዝኾነ ሃገራት ኣብ ሓደጋ ዘእቱ ከም ዝኾነ ሓቢሩ። ኣፈኛ ሚኒስትሪ ጉዳያት ወጻኢ ሩስያ ብወገና ኣሜሪካ መርገጺኣ ዳግማይ ክትምርምር፣ ነቲ ምውፋር ኣጽዋር ኣብ ጠፈር ንምእጋድ ዝዓለመ ውዕል ከም ትድግፍ ክትገድፍን ጸዊዓ። ፕሬዚደንት ቭላድሚር ፑቲን እውን ኣቐዲሙ እቲ ስጉምቲ ሃገሩ ዝኾነ ዓይነት ስርዓተ ምክልኻል ሚሳይል ክስንጥቕ ዝኽእል ምዕቡል ኒኩሌሳዊ ኣጽዋር ከተማዕብል ከም ዘገድዳ ምጥንቃቑ ዝዝከር እዩ። ንኣሜሪካ ካብ ዝኾነ ክፋል ዓለም ጠፈር ተወንጪፎም ክመጹ ካብ ዝኽእሉ ሚሳይላት ክከላኸለላ ዝኽእል ምስ ህዋ ዝተተሓሓዘ ስርዓት ምክልኻል ሚሳይል ንምህናጽ ኣብ ወርሒ ጥሪ 2025 ቃል ዝኣተወ ፕሬዚደንት ትራምፕ፣ ንድፊ ናይቲ 175 ቢልዮን ዶላር ንዝሓትት መከላኸሊ ሚሳይል ብ20 ግንቦት ብወግዒ ከም ዘበገሰ ዝፍለጥ እዩ። እዚ ሓድሽ ስርዓት ምክልኻል ሚሳይል ምስ ህልው መሳርዕ ምክልኻል ሃገሩ ዝተኣሳሰር ምዃኑን ኣብ 2028 ብምሉእ ተግባራዊ ክኸውን መደብ ተታሒዙ ከም ዘሎን እዩ ፕሬዚደንት ትራምፕ ብተወሳኺ ዝሕብር። ቤት ጽሕፈት ባጀት ታሕተዋይ ባይቶ ኣሜሪካ ጠቕላላ ወጻኢታት ናይዚ ክህነጽ ተመዲቡ ዘሎ ስርዓት መከላኸሊ ሚሳይል ኣብ ውሽጢ 20 ዓመታት ልዕሊ 542 ቢልዮን ዶላር ክበጽሕ ከም ዝኽእል እዩ ኣሚቱ ጸኒሑ። እቲ ፕሮጀክት ሓድሽ ውድድር ምምዕባል ኣጽዋር ዝኽትልን ዓሰርተታት ዓመታት ጸኒዑ ንዝጸንሐ ውዕላት ምቁጽጻር ኣጽዋር ዘዳኽምን ከይከውን ሓያሎ ወገናት የጠንቅቑ ኣለዉ። ዝኸበርኩም ተዓዘብቲ፣ ዜናታት ንምዝዛም ቀንዲ ነጥብታቱ ክደግመልኩም። ሚኒስትሪ ጥዕና ብ34 ዓመታት ናጽነት ዓበይቲ ዓወታት ከም ተጎናጸፈ ሓቢሩ። ሃገራውያን ጋንታታት ኩዕሶ እግሪ ኤርትራን ኒጀርን ኣብ ኣስመራ ምሕዝነታዊ ግጥም ኣካይደን። ማሕበረ ኮማት ኤርትራውያን ኣብ ወጻኢ መበል 34 ጽምብል ናጽነት ኣብዒሎም። ኣብ ዜናታት ወጻኢ፣ ብሪጣንያ ኣብ ዞባ ኣርክቲክ ሰራዊት ብቐዋምነት ከተዋፍር ከም ትኽእል ኣሚታ። ሕቡራት ኢማራት ዓረብን ኤውሮጳዊ ሕብረትን ኣብ ስምምዕ ነጻ ንግዲ ዘተኮረ ዝርርብ ኣበጊሶም። ቱርኪ፣ ኣዘርባይጃንን ፓኪስታንን ኣብ ዝተፈላለየ ጽላታት ክተሓጋገዛ ዘኽእለን ስምምዓት ተፈራሪመን። ዝኸበርኩም ተዓዘብቲ፣ ነዚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። መሳርሕተይ ሙሴ ገብረእግዚኣብሄር ንዕለታዊ ዜና ስፖርት ሒዙ ክመጸኩም። ብወገነይ ግን ሰላም።